ሰላም ክቡራት ተኸታተልቲ ቻነልና ሎሚ ብጣዕሚ አገዳሲ ጉዳይ ክንዛረብ ኢና ሓይሊ ዕለታዊ ዲስፕሊን ኣብ ህይወት ሰናይ ምክትታል ኣብ ዓለም ብዙሓት ሰባት ዓብይ ሕልሚ ኣለዎም ይኹን እምበር ሕልሚ ጥራይ ዓወት ኣይመጽን ሕልሚ ክትረክብ እንተዳ ደሊኻ ዝያዳ ዘድሊ ዲስፕሊን እዩ እወ ዕለታዊ ዲስፕሊን አገዳሲ ምዃኑ ኣብ ህይወትካ ተገንዘብ። ቁጥሪ 1 ዓወት ካብ ንእሽተይ ዕለታዊ ስራሕ ይጅምር። ብዙሓት ሰባት ይመስሎም ዓወት ዓበይቲ ነገራት ብምስራሕ እዩ ዝመጽእ ዝብሉ፣ ነገር ግን እቲ ሓቂ እዚ ኣይኮነን። ዓወት ዝመጽእ ብንእሽተይ ነገራት እንገብሮም መዓልታዊ ድምር ውጽኢት እዩ። ሎሚ 10 ደቂቓ መጽሓፍ ምንባብ፣ ሎሚ ንእሽተይ ስራሕ ናብ ሕልምኻ ምግባር፣ ሎሚ ንነፍስኻ ምምሃር ምፍታሽ። እዚኣቶም ንእሽተይ ነገራት እዮም፣ ቀስ ብቐስ ዓብይ ለውጢ ይፈጥሩ። ቁጥሪ 2 ዲስፕሊን ንስንፍናና ይስዕር። ኩላትና ሓደ ግዜ ስንፍና ነርኢና። ንኣብነት ሎሚ ኮነን ጽባሕ ክገብረ እየ ወዘተ ዝብሉ ናይ ስንፍና ምልክታት እዮም። ግን ህይወት እቲ ጽባሕ ዝብል ቃል ብዙሕ ግዜ ይሰርቀካ። ስለዚ ንነገራት ጽባሕ ድሕር ንጽባሕ ክሰርሖም እየ እናበልካ ግዜኻ ኣይትባኽን። ዓወት ዝመጽእ ነቶም ሎሚ ዝሰርሑ ሰባት እዩ እምበር ነቶም ጽባሕ ክሰርሕ እየ ኢሎም ዝጽበዩ ሰባት ኣይኮነን። እቲ ምስጢር እዚ እዩ። ምንም እኳ እንተዘይተመሰለልካ ምስራሕ ግን ኣይተቋረጽ። ሳልሳይ ዲስፕሊን እምነት ንነፍስኻ ይፈጥር። ሓደ ሰብ ምስ ነፍሱ ቃል ኪዳን እንተገበረ እቲ ቃል ኪዳን እንተኣኽበሮ ቀስ ብቐስ እምነት ንነፍሱ ይዕቢ። ንኣብነት ንግሆ ክትስእ እየ፣ ክመሃር እየ፣ ክሰርሕ እየ። ኣብ ዕለታዊ ህይወትካ እንተሰራሕኻ ንርእስኻ ተዓቢ። ኣነ እቲ ዝበልክዎ ክገብር ክእል እየ ምባል ንነገራት ኩሉ ኣብ ዝኣመትካዮን ኣብ ዝሓለምካዮን ክተተግብሮ ምኽኣልካ ዘተባብዕ ነገር እዩ። ስለዚ ኣነ እቲ ዝበልክዎ ክገብር ይኽእል እየ ዝብልዎነ ስነቕ። ራብዓይ ዲስፕሊን ንሕልምኻ ይቕይር። ናይ ሓደ ሰብ ሕልሙ ንኣብነት ንግዲ ምኽፋት፣ ኣብ ትምህርቲ ምምዕባል፣ ዝተፈላለዩ ክእለታት ምምሃር። ግን ሕልሚ እንተለካ ዲስፕሊን እንተዘይብልካ እቲ ሕልሚ ከም ሕልሚ ጥራይ ኮይኑ እዩ ዝቐሪ። ምኽንያቱ ኣብ ዕለታዊ እትሰርሖም ስራሕትኻ ብዲስፕሊን ዝመልኦ ክትገንሖም ይግብአካ። ሓምሻይ ዕለታዊ ዲስፕሊን ከመይ ንጅምር? ንህይወትና ንምቕያር ዓብይ ነገር ኣየድልን። ንእሽቶ ልምድታት እንተጀሚርና ይኣክል እዩ። ንኣብነት ቀዲምካ ንግሆ ተስእ። ንግሆ ምትሳእ ንኣእምሮኻ ግዜ ይህብ። መዓልትኻ ኣብ ቅድሚት ስርዓዮ። እንታይ ክትገብር ምዃንካ እንተፈሊጥካ ግዜኻ ፍጹም ኣይተባኽንን። ምኽንያቱ መዓልትኻ እንታይ ከም ትሰርሕ ኣብ ኖትካ ወይ ከዓ ኣብ እቅድካ ኣስፍር። ንእሽቶ ምምሃር ኩሉ መዓልቲ ኣዘውትሮ። ኩሉ መዓልቲ ንእሽተይ ነገር ተምሃር። ምኽንያቱ ካብቶም ብዙሓት ንእሽተይ ነገራት መዓልታዊ ትገብሮም ውጽኢት ክትረኽበሎም ኢኻ። ኣካልካ አንቀሳቕስ። ጥዕና እንተዘይብልካ ኣብቲ ዝሓለምካዮ ኣይትበጽሕን ኢኻ። ስለዚ መዓልታዊ ምንቅስቓስ ንጥዕናኻ ኣገዳሲ ስለ ዝኾነ መዓልታዊ ምንቅስቓስ ኣይተቋርጽ።
ሓደ ኣገዳሲ መልእኽቲ ንመንእሰያት ክቡራት መንእሰያት ኣሕዋተይ ህይወትኩም ክትቀይሩ እንተደሊኹም ኣብ ሓደ መዓልቲ ኣይኮነን ዝቕየር ህይወትኩም ዝቕየር በብመዓልቱ እትገብርዎ ነገር እዩ ይንኣስ ይዕበ መዓልታዊ ስራሕ ብእትፍጽምዎ ውጽኢት እዩ ህይወትኩም ዝቕየር ስለዚ ኣብ መወዳእታ ንሓንቲ ጥዕና ዘለዎ ህይወት ንዓወት ንኽብሪ ንልዑል ሕልሚ ዕለታዊ ዲስፕሊን እዩ መንገዱ ሎሚ ሓደ ነገር ንግበር ጽባሕ ካልእ ነገር ንግበር ቀስ ብቐስ ህይወትካ ክቕየር እዩ ስለዚ መዓልታዊ ብንፈጥሮ ስራሕቲ ድምር ውጽኢት ኣብ ህይወትና ዓቢ ዋጋ ወይ ከዓ ዓወት የብጽሐልና ክቡራትን ኣሕዋት ነዚ ቻነል እዚ እንተፈቲኹምዎ ላይክ ሼር ግበርዎ ቤተሰብ ንኽትኮኑ ድማ ሳብስክራይብ ኣይትረስዑ